ሰላማት፣ እንታይ ይልበሃል ኣሎ? ኣነ ክቡራት ኣሕዋት፣ ጳውሎስ ወድና ብህይወት ከም ዘሎ እየ ዝኣምን። ከምኡ ድማ ኣብ ቤት ትምህርቲ ናብ ሽፍራኽሹል እናኸደ እዮም ሰሪቆም። ኣብ ቅድሚ ኪዳነ ምሕረት በቃ ድሕሪኦም ኣነ ኮይኑ ዝስምዓኒ ዘሎ። እመኑኒ በቃ ጽባሕ ሓዴና ምዃንና ፈሊጥና። ኣፍቀርኒ እባ ልቢ ክሰብሮ። ደሓን ሕራይ። ታፕታፕ እሞ ግበር፣ ኣፍቀርኒ እባ ልቢ ክሰብሮ። ታፕታፕ ግበር። ከምኡ እውን እዚ ብቻ ኣይኮነን። ምድረ ሰማይ ሓዊ ትኹን፣ ኩላ ሻዕ እንዲያ በሎ መሬት፣ መሬት ኣንቆጥቁጦ፣ ጉዳየ ኣይኮነን። ካብዛ ዓለም እዚ። ኣብ ሓድርኒ ኣነ፣ ንዓይ ሻዕብያ ጽውዕኒ ሽመይ፣ ሻዕብያ ጽውዕኒ ዶ ንዓይ ከም ፍጥረት ፈልጥኒ ዶ እውን ኣነሲ ጻጸ የብቅል። ኣታ እዚኦም ኣታ ተስፋ ዘለዎም ኣይኮኑን ኣታ። ኣታ ሽማግለ ሒዞም ክመጹ ከለዉ እኮ ኣረቂ ካብ ጎረቤት ሒዞም እኮ እዮም ዝመጹ። እዚኦምስ እንታይ ተስፋ ኣለዎም ይበል። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገጽ። ዋይ ንዓኒባ ኣለኹልካ ኣብቲ ሩባ። ካብ መልክዓ ኣመላ ካብ ኣመላ ቁም ነገር። ብዘየገድስ ንጽምሙ ግዜ እንተነወ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑን ቪድዮታት ሒዘልኩም መፂአ እኒአኹ። ንኸድ ናብ ቪድዮና። ኣየ ስደት ሕሱም፣ ሎምስ መተዓቢተይ እምበር ናፊቐዮም፣ በዛ ዓይነይ ክወጹ ደልዮም፣ ናይ ግዜ ንእስነተይ፣ ሓቢርና ንበልዕ ንሰትን ዝነበርና፣ ሓመድ ልሒስና ዝዓበና፣ ሓቢርና ንስሕቕ ንጻወት ዝነበርና፣ ሓንቲ ቅጫ ተማቒልና ንበልዓ ዝነበርና፣ ቀዳድ ክዳን ጌርና ንጉዓዝ ዝነበርና፣ ንወለድና ተማእዚዝና ንኸይድ ዝነበርና፣ ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጹ ደሊኹም መተዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። እዛ መልሓስ እዚኣ ሒዝካ ካብ ናይ ኣቦኻ ዘይሰንፍ ድኽነት ሓቒፍካ ክትነብር ኢኻ። ኣየፍርሓንን እዩ። ካብ ቁልዕነተይ ዘዕበየኒ ድኽነት ምስ ዓበኹ እንታይ ከይገብረኒ። በቃ ክትልወጥ ኣይትሓስብን? ብእግርኽን ዘይተለወጥክን ዶ ብኢድና ተለዊጥና ኢልክናና? እንታይ ማለትካ እዩ? ደሓን ዝመስለኪ ተረድእዮ። ብኹሉ ይጎድል እዩ። ወይ እቲ ሓድሽ ዘፈረምክዮ ክዳን፣ እንታይ እዋኑ ውዕል ወዲ እዩ። ንዘርኦም ዲኻ? ዘርኦም ድዩ ሽሙ እቲ ብቐዳማይ ምስ ከሰተን ከለና ምሳኺ ዝጸናሕና? እወ፣ ንሱ እዩ ዘርኦም። መወዳእትኡስ እባ ጥዑይ ጠባይ ምዃኑ ምስ ኣበየኪ ብጥዑይ ሽም ጀሚርኪ። በሊ እስኪ ከም ሽሙ ሻሕሻሕ ትብሉ ግበርኩም። ንምቅብጣር ግን ተሸግረኪ ትህሉ። ቁሩብ። ዘርኢተይ ዝረኣይ ዶ ትብልያ? ኣታ ሜንታል፣ ኣፍካ ዘይትእክብ፣ ሃታፍ። ዋራ የድክመካ እንድዩ እቲ ዘረባ። ኢሂ፣ ዳጉየኹ ድየ ዝዛረብ ዘለኹ? ኡፍ፣ ውይ፣ እኮ። ኣቲ ሚልካ፣ ንስኺ ብዕቱብ ርኢኽዮ እምበር፣ ይጨረቐኩ እኮ እየ ዘለኹ። ጨርቂ ዘደርብ ዘረባ እናተዛረብካስ ይጨረቐኪ እየ ዘለኹ? ዝድርበ ጨርቂ የብላን ጥራሕ እያ ዘላ ኢለኪ፣ ኣረጋጊጸ እኮ እየ ዝዛረበኪ ዘለኹ። ኡፍ፣ ውይ። ገለ ገለ ሰባት ይፈስዉ እሞ፣ ፎእ፣ ኣታ ወዲእኻና፣ እንታይ ኢና ጌርናካ? ገለ ተበልካዮምስ፣ ክላእ፣ ኮነ ኢልካ ክተኽፍአኒ ደሊኻ እምበር፣ ናተይ ፈሲ ደኣ ዘይጨኑ ገለ ብሉኻ። ዋ፣ ዲዶራንት ዲኻ ትነፍሓለይ ዘለኻ? ዋ፣ ሽታ ፈረንጂ፣ ጨና ኣዳም። ዋ፣ ኣይትፍሶ፣ ገንቢ። ታፕ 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 ጋይስ፣ ኩሉ ሰብ ፈሚሱ፣ ኣነ ጥራሕ ፈሲ ኮይነ ተሪፈ። ጨጎራ፣ ጨጎራ ብድሕረይ መጺኡ ፈሚሱ። ሓራሙ ጥራሕ እየን ፈለው ዝብሉ። ሪኢኹሞ ዶ ጨጎራ? በጃኹም። ፋጨ እንታይ ደኣ ኣይትጸውምን ዲኻ? ዋ፣ ናትካ ግበር። ናትካ ግበር፣ ስምዐኒ። ካብ ዝወግሕ ሽዱሽተ ግዜ ኣኪለ ኣለኹ፣ ስጋ ሕጂ ጠላሕ ኣይበለኒ። እሞ ካልእ ኸኣ ጋይስ ክሓተኩም ደልየ ዘለኹ፣ ሎማዓንቲ ሶኒ ድዩ ወላ ሰንበት? ሶኒ ተኾይኑ ንገሩኒ፣ ስራሕ ክኸይድ በጃኹም። ብኽንደይ መከራ እየ ስራሕ ረኺበ። ባሕቲ ተኾይኑ እኳ ኣይከይድኒ። ሶኒ ተኾይኑ በጃኹም ንገሩኒ። ካልእ እንታይ ክብለኩም ደልየ ጋይስ፣ ብዛዕባ ፖለቲካ፣ ናይ ሃገርና ፖለቲካ እንታይ እዩ ዝኸውን ዘሎ? ናይ ሃገርና ፖለቲካ ነፈጥፈጥ ኢሉ፣ ፖለቲካ ናይ ሃገርና ነፊጡ። ሕጂ ሶፍት ወይ መንዲል ዘለዎ ኮመንት ጸሓፍለይ። ብሩኽ ቀዳመ ሰንበት። ናይ ሚልዮን ሃይሉ ቁሩብ ክነብስላ። ትማሊ ኣብ 2025 ማለት እዩ፣ ኣብ ዝገበረቶ ኢንተርቪው እንታይ ኢላ ነይራ? ኣነ ውላድ ኣላትኒ፣ ጓል 12 ዓመት፣ ኣብ ኤርትራ ከላ ቅድም ዝወለደታ ማለት እዩ። ኣብ 2022 ግን እቲያ ኣይወለድኩን ትብል ቃል ኣውፂኣታ ነይራ። ሕጂ ክልቲኡ ዝተሓዋወሰኩም ሰባት ኣለኹም፣ ሕፅር ኣቢለ ከብርሃልኩም። ኣብዚ 2025 ትብላ ዘላ ብሓፈሻ ውላድ ከም ዘላታ ብዛዕባ ውላድ እያ ትሕብር ዘላ። እዛ ናይ 2022 ግን ኣብቲ ግዜ ትዝክሩ ትኾንኩም ምስዞም ኣምሓሩ ፅቡቕ ርክብ ስለ ዝነበራ ብዙሕ ሰብ ኣክንዲ ሚልዮን ሃይሉስ ጥረ ስጋ ትበሊዓ ምስ ኣምሓሩ ኮይና ኢሉ ዝሓምያስ፣ ምስ በዓል ያሬድ ነጉ ሓዳር መስሪታ፣ ካብ በዓልቲ ጆሲ ዝበሃል GTV ወሊዳ ገለ ኢሉ ሰብ ስለ ዝሓምያ ዝነበረ እቲ ጋዜጠኛ ብዛዕባኡ ምስ ሓተታ እዩ፣ ብዛዕባ ኣዲስ ኣበባ፣ ኣብ ኣዲስ ኣበባ ከም ዘይወለደት፣ ከም ዘይተመርዓወት ናይ ኣዲስ ኣበባ ሓቢራ ማለት እዩ። ስለዚ ዘይበርሃልኩም ኣብሪሄልኩም ኣለኹ። በሪሁ ሓወኹም እንታይ ግድሸኒ ማለት እዩ። ካልእ፣ ከም ኣርቲስት ንፍዕቲ እያ። ምስቲ ግዜ እትኸይድ ገለ እያ። ማለት ሰብ ኣብቲ ዝኣተዎ ዕዉት ክኸውን ኣለዎ። ስለዚ ኣይፅልኣን እየ። ቁሩብ እቲ ትግርኛኣ፣ ክትዛረብ ከላ እቲ ትግርኛ ኖርማል ትግርኛ ኣይኮነትን ትዛረብ። እቲ ትግርኛ በቃ ዜማ ትሕውሰሉ፣ ምስ ዜምኡ እያ ትዛረብ ማለት እዩ። ንኣብነት ጋዜጠኛ ነሽነሽ ከመይ ኣለኻ ክትብል፣ ጋዜጠኛ ነሽነሽ ከመይ ኣለኻ? እያ ጥዕና ከመይ? ኦይ፣ ክትዛረብ ከላ ብጣዕሚ እያ ተስሕቐኒ ማለት እዩ። ኤኒወይ፣ ብዛዕባ እታ ውላድ ትነቕፍዋ ዘለኹም ብዙሓት ሰባት ግን ጌጋ ርድኢት እዩ እምበር፣ ከምዚኣ ትመስል እታ መብርሂ። ብዝኾነ ኣየሳእለና ብሩኽ ቀዳመ ሰንበት። ኣፍቅርኒ ባል ትኽሰቦ። ደሓን ሕራይ። ታብታብ እሞ ግበር፣ ኣፍቅርኒ ባል ትኽሰቦ። ታብታብ ግበር መጀመርታ። ኣይርእየካን እዩ ዘለኹ፣ ኣብዚ ጠቕላላ ታብታብ ኣይትገብርን ዘለኻ፣ ሼር ከዓ ግበር። 19። ኣነሲ ኣብ ድዋዓል ኮዲ። ኣነስ ኣብ ድዋዓልኮ ዘይሓድር ሰብ እየ፣ ኤርትራውያን መዓረይ። ኣብ ድዋዓልኮ ይሓድርኒ ኣነ። ንዓይ ሻዕብያ ጽውዕኒ ሽመይ። ሻዕብያ ጽውዕኒ ዶ ንዓይ ከም ፍጥረት ፈልጥኒ ዶ እውን ኣነሲ ጻጸ ኣብ ቅድሚ ሻዕብያ። ዋ፣ ኣብቲ መዝገብ ናይ ህዝቢ ምናልባት ትህሉ ኣብቲ ናይ ገዛና ናይ ኩቦን። ግን ከም ፍጥረት ሲ ዝክሩ እንዶ ወይዘሮ ኣድሓነት እማ ሰላም በሉልና እማ። ኣድሓነት ኢሎም ደመስግኑ እኮ እዮም። ህወሓት፣ ህወሓት። ኣድሓነት ኣመስግኑልና፣ ንኣድሓነት ኣመስግኑልና ዝብሉ እኮ እዮም ህወሓት። ሪኢኹም ዶ? ነድሓነት ኣመስግኑልና። ዊ፣ ዊ። ዋ ስማዕ እንዳ ኣብ ሊብያ ዘሎ ሰብሲ ንኤርትራ ይምለስ ነይተይልካ እንታይ ትብሉ? ሶማል እኮ ንሶማል ተመሊሶም። መንግስቲ ሶማል ወሲድዎም ሕራይ ኢሎም ከይዶም። እንታይ ኮይኑ ኤርትራዊ ካብ ሊብያ ንኤርትራ ዘይኣቱ? This is the question። እዚ እቲ ሕቶ። ኤርትራዊ እንታይ ኮይኑ ሊብያ ንኤርትራ ዘይከይድ? ዋይ? ዓደይ ክኸይድ ኣይደልን እየ ካብ ሊብያ እንተይልካስ፣ what does it mean? ከመይ ገይሩ ሓደ ሰብ ካብ ገሃነም እሳት ሓዊ ቃልቃል ዝብል ዲንን ሓውን ዝወድቕ ዘሎ ሲ ኣይከይድን እየ ንኤርትራ? ስለምንታይ? ክትመውት ኢኻ ኣፈሙዝ ብረት ኣብ ግንባርካ እንዳበልዎ ከለዉ ስለምንታይ ኣይከይድን ይብላ ኣሎ? What's the reason? This is the question we have to ask. እዚ ሕቶ እዚ ክንሓትት ኣለና። ከመይ ገይሩ እዚ ዜጋ፣ እዚ መንእሰይ እዚ ከምኡ ኮይኑ ኣሎ? ሽዑ ሓደ መፂኡ፣ ሓደ ቁሩብ ዓዋን ዝኾነ ገንዘብ ፈትዩ ይብለካ። ዋላ ገንዘብ እንተፈትዩ እኮ ስለምንታይ ገንዘብ እኮ ኣብ ሙሉእ ሶማል፣ ኣብ ሙሉእ ኢትዮጵያ፣ ኣብ ሙሉእ ኣፍሪቃ እኮ ገንዘብ እኮ በሽበሽ እኮ ይኮን። እታ ሽግር እንታይ እያ መሲልካ? እታ ኖርማል ላይፍ ክረኽባ ስለ ዘይ። ስለዚስ ኩለን ሃገራት ዓለም እኮ ንኤርትራዊ ኣማራፂ ኮይነን። ንጫት ዝኾኑ ኤርትራውያን ኣለዉ፣ by the way, you know that, right? ካብ ሊብያ ንጫት ዝመረፁ ኣለዉ፣ ንጫት ዝኣተዉ። Can you imagine? እዚ፣ I mean, sorry, ኒጀር። ኒጀር ማለት እኮ ደዘርት እኮ እዩ። ካብታ ለምለም ዓዶም ስለታ ኒጀር መሪፆም። What does it mean? ኣብ ዘመነ ኢሳያስ፣ ኖ፣ ኖ፣ ደሓን ንዓድና ኣይትስደዱና እምበር ናብ ካልእ ኩሉ ስደዱና። እሞ ኒጀር ክንሰደኩም፣ ሕራይ ስደዱና። እዋይ መፅያ፣ መፅያ። ኣቤት ሰለፍ፣ ኣቤት ሰለፍ፣ ፈልጢ። ዋ፣ ሂዳ መዓር። ከምኡ ድዩ ዝገብረካ? ወላስ ሎሚ መጀመርታ ሃፊዝካ? ብዝናባይ ትፃወት ማዕረ? እስኻ ኣብ ባህልና ኣይትፃወቲ። እንታይ እዚ? ክዳን ጥዑይ፣ ጥዑይ ክዳን ዘይትገብሪ። ዋይ! ኣንታ ገለ ክንርኢ ኢና፣ ኣንታ፣ ኣንታ ገለ ክንርኢ ኢና። እ? ኣብ እንዳ ሻሂ ከምዚ ትገብራ፣ ሰብ ሓዳር ከምዚ ትገብራ፣ ሲንግል ዲኽን ዋላ ሚንግል ከምዚ ትገብራ? እንታይ ኣበይ ኢኽን ክትበጽሓ ደሊኽን? ንላዕሊ ጥራሕ ትቅላዕ። መርዓ ኣለኒ መዓረይ፣ ጎና ኢኻ ገይረ። ጽቡቕ። መርዓ ደኣ እሞ ዝያዳ እያ ትኽደን። ሽፎን ኣዴኺ ኣለኪ። ሃይ። እ? ሽፎን ኣዴኺ እንተዘየለ ናይ ሓብትኺ ይህሉ። እ? ወይ ከኣ ዙርያ ትገብሪ። እንታይ ትብል? እዋ ክሳብ ጸፍሪ እግርኺ። ንስኻ ሎማዓንቲ፣ ሎማዓንቲ። እ። ብኣድጊ ጌርካ ንከተማ ዝኣተኻ ትመስል። ኣብ ጉዳይ ና ወዲ ሓብቲ። ኣንታ ካበይ ኢኻ መጺኻ? ንስኻ ትርኢ ኣለኻ ዶ ነብስኻ? ንስኻ ተዓረ፣ ሕራይ ዶ? ንስኺ ተዓረ፣ ስኺ ጥዑይ ክዳን ግበሪ። ኣነ ካብ ማእከል ዓደይ መጺአ፣ ወዲ ሓድጉ እባ። ኣበልካዮ ወዲ መዓረይ፣ ሓድጉ፣ ወዲ ፋሽን፣ ሓርገምበስ፣ ፋሽን። ወዲ ሓድጉ፣ ወዲ ኣርባዕተ ኣስመራ ጉሳ ዝወለዶ። ኣታ ካበይ ኢኻ ምጽእ? ኣታ ዓረብያ ዶ ክጽዋዕ ኢልካ ክትጽላዕ? እንታይ ኢኻ ክትጠልዕ ኢልካ? ከመይ እንጣጢዕ በል ኢኻ፣ ጋሕ በል። ኣታ እንታይ መዓልቲ እያ ብነፍሳ እዛ መዓልቲ እዚኣ? ዋይ። ዋየ፣ ዋየ፣ ዋየ። ፋራ ኣየናይ ኢልካዮ ንስኻ? መን እዩ ፋራ እቲ? ንስኻ። ኣነስ ፋራ? እዋ። መንፈርፈር ክትበተኽ። ቁሩብ ከይትሓስባ እንዲኽን። ብክዳን፣ ክዳን፣ ክዳን። እዚ ኸኣ የሕብነኒ ክዳን ኣባሓጎታተይ። ፋሽን እዩ። እዚ ኸኣ ሞዴል እዩ መዓረይ። ችደ። እዋ። ድሞ ብክዳነይ ንዓ ክትፈርድኒ? ንዓይሲ ብክዳነይ? ብክዳነይ ብነጸላይ? እዚ ባህለይ? ሃ? ፋራ እዚ ባህለይ? እንዶ ክዳንካ ቀይር። ፋራ ክበሃል ኣነ? ኣበልካ እማ ፋራ መዓረይ። ኪድ ክዳንካ ዋ። ቀይር መዓረይ። ኣቲ እስኺ ተቐየሪ፣ እስኺ ተቐየሪ። ነብስኻ ንኹሉ ንምርኣይ ኣይትፈትን። ንዘይፈልጡኻ ሰባት ንስኻ ታራ ኢኻ። ንዝጸልኡኻ ሰባት ከኣ ንስኻ ተጸላኢ ኢኻ። ንዝፈትዉኻ ሰባት ከኣ ንስኻ ተፈታዊ ኢኻ። ስለዚ እቲ ዝፈትወካ ሰብ ምስ ጎደለኻ ክፈትወካ እዩ፣ እቲ ዝጸልኣካ ሰብ ከኣ ምስ ሙሉእነትካ ክጸልኣካ እዩ። ሄሎ። ሄሎ። ኦ፣ ሎሚ ጽቡቕ መዓልቲ ትውዕል ኢኻ። ከመይ? ከምዚ መቐረት ዝኾነ ድምጺ ምስማዕ ፋልማይካ ስለ ዝኾነ። መዓዝ ቦ ድምጽኺ ጽቡቕ ኢለኪ? ምዝራብ እኮ ኣገዳሲ ኣይኮነን፣ ፍሉጥ ስለ ዝኾነ። ኣይጸላእኹኽን። መን ክብል? ሪታ ይበሃል። እሺ ሪታ፣ እንታይ ክሰምዐኪ? ልብኻ ሃበኒ። እንታይ ኢልክዮ? ክነብረሉ። ኣነ ሳሙኤል ሃይለ ኣርዓዶም ኣጭንቖም። ኣታ ሳሚ ይበሃል ያኽ፣ ብቕሊል ዘይደሃል ያኽ። ምድረ ሰማይ ሓዊ ትኹን፣ ኩላኻ ሻዕብያ በሎ መሬት። መሬት ኣንቆጥቁጦ፣ ጉዳየይ ኣይኮነን። ካብታ እዛ ዓለም እዚ፣ ካብታ እዚ ከባቢ እዚ ክንቅይሮ ኢና። ኢሕ ዝበለ እም በል። ክነግረካ፣ እዚ ከባቢ ኣገዳሲ እንተኾይኑ፣ እንተተራእዩና፣ ንኽርዳእካ፣ ከተንበድብዱ፣ ጠቕላላ ክትጽለሉ እንተደሊኹም፣ ካብታ እዚ ከባቢ ክንቅይሮ ኢና ኣለኩም። ጸላእትና ኣይኮኑን ክቕይሮ፣ ንሕና ሻዕብያ ክንቅይሮ ኢና። ኣገዳስነት ኮ እንተተራእዩና፣ በቃ ዘረባ የለን። ነዛ ትሪኣ ዘለኻ ኢትዮጵያ ጉዝዝ ኣቢልና ዓባይ ኤርትራ ክንፈጥር ንኽእል ኢና። እዚ ፖለቲካ እዩ። ጨና ትበሃል የብላን ደንደን እታ ዕምባባ። እንታይ ኮይነን እየን? ባይ ጨና ዳ ክጨኑ ቆጽሊ ጨኑ እምበር። እሞ ቆጽሊ ጨኒካ ደዳ እግርኻ ፍጥሪዕ ትብል ኢኻ ዳዳ። ኣታ ዘራእቲ፣ እዚ ኩሉ ስማርትነትካ ሰበይቲ ብባህሪኣ ኢለካ፣ ሰበይቲ ይብለካ ኣሎ። ሓደ ዋላ ንዓና ባህ ክብለና እዩ። ስነ ኣእምራዊ ብሉ እዞም ደቂ ታውቲ፣ ስነ ኣእምራዊ ንስኻ ኩቡዕ ምስ ዘለለት ትሕጎሶም ምፍሳ ንዓኻ ክንዲ ምንታይ ክንደምጻእካ ንምግላጽ እኳ ይትፍርፍር። ሕጂ ዋ፣ ካብ ኣስቤዛ ቆጽሊ መርጻ። እንድሕር ከምኡ ኮይነን እንተደልያ ቆጽሊ እንጠልጢልኩምለን ዘይትኸዱ። እንታይ ጸገም እንታይ ክበልዓ? እንታይ ክበልዓ? ብደ ሽጉርቲ ዝሓልፋ እየን ናብራ ዘሕልፋ እያ ብደ ሽጉርቲ። ክልተ እየን ትደልያ ኣደይ፣ ክልተ ቆጽሊ እየን ትደልያ እታ ዝራእቲ። ዋ፣ ኣንታ ደንደን፣ ኣነ ክብለካ፣ ስምዒ እንቲ እያ ተሊኺ፣ ምናልባሽ ተጓኒፍክኒ፣ ምናልባሽ ሓዳር ተገይረ እነ። እወ፣ እታ ናትካ። ምናልባሽ ተገይረ፣ እንድሕር ረኺበ፣ እንድሕር ሰሊጥኒ፣ እታ ምሳይ ትነብር ማለት እዩ፣ መጻኢት ናተይ። ኣይምጾን እየ ብለኪ ኣለኹ። ኣይምጾን እየ፣ እዚ ዕምባባ ዝበሃል ኣይምጾን እየ። ትፈትውኒ ዲኺ? ኣስቤዛ ጨረ ክልተ ሻንጣ ምልእ ቢልዮ ካብ ሊድል ኣስቤዛ ከምጽእ እየ። ባዕላ ትዕድግ። ባዕላ ትበሃል፣ እዋ፣ እሱ ደኣ ወደይ፣ ኣስቤዛ ባሰይን ዝገብሮ፣ እታ እንታይ መከራ ዳይ? ህባ ገንዘብ፣ መዓት ገንዘብ፣ እንኪ ኩርዒ፣ ብጀካ ክደይ፣ ስኺ ደይ ደሊ ክትንፋስ ዘይብላ እዛ ህይወተይ፣ ከምኡ ኢልካ ትባ። ሓደ ዘራእቲ፣ ኣስቤዛ ሰበይቲ እንተገበረቶ ይግርም ኮይኑ ዝስማዓኒ ንዓይ። ኣብ ዝተቐይሩ እዩ ደሓን ደንደን፣ ኣይትርእዮም እንዲኻ? ኣብ ድኾኩን ኣሰቡ ጥራይ እንድዮም ኮለል ዝብሉ። ተዘረብኩ፣ ኣይ፣ እንታይ ሽሙ እንዲ ተሓሲብለይ? እዚ ኣነ መወዳእታ ኣፍ ኣውፅያ። እዎ። ኣፍ ኣውፅያ፣ ወዲ ሹቕ ትብለኒ። እዎ። ኣቤት ሓቢብቲ። እዎ። የፍ ኢላ እሞ ጠጠው። ታይ የፍ? የፍ፣ የፍ፣ የፍ። ታይ የፍ? ገዛ ከይደ ተፈታሕክዎሲ የፍቅረካ እየ ማለት እዩ። እንታይ ትዛረብ ኣለኻ? ግን እዎ። ቅረካ እየ ከይሰማዕካ እዎ። ንየፍ ብየፍቅረካ እየ ክትዝምድሞ የብልካን። እዎ። ከምኡ እዩ ዝብለካ እቲ ኣይዛክ ኒውተን፣ እዎ። ከምኡ እዩ ዝብለካ። እዎ። እንታይ ጣቋ ኣለኩም ከስበራ? ካበይ ድኳን ትገዝእ ነርካ? ካበይ ዋዕታ? ካበይ ትሰርሕ ነርካ? ክንድምስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታቤት እንደገበርና ባዕታ ዘመስመራ ሃትትኩ እንደገበርና እንደገበርና። እዚኦም ወጃዕ ኣርገ ጓል ሰብ ጌርካ ጥራይ ኣብ ፂጥ ተብሎ። ተኻሰት ኢኻ ክመፁ እንዲዮም ኣድጊ ስልካ ክትብሎ። ኣድጊ ስቂልካ ወይ ደኣ ተጥርቦ። ወይ ከዓ ንግሆ በለስካ ተብልዖም ወዮ ንግሆ ስለ ዘይቆርሱ በለስ ኣብሊዕካ ካብ መዓኮሮም ትፍርፍዖም። ኣነ ዘይፈትዎም ናይ ገጃ ዓርከይ እዞም ለኽሳሳት ባነ ክበን በሊዖም መፂኦም ዝበረቕረቕ ብሉልካ ደኣ እምበር ኢኻ። ብላንዳ ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ ብመዓኮር ጓሎም ከም ዝቕይርዋ። ጉራኤለ ይበል፣ ጉራኤለ እስኪ በል። ጉራኤለ ወዳ ጉራኤለ። ኣታ ጉራኤለ ይበል፣ ብኸለኻ ወዲ ኣስመራ ተኾንካ ሕዘን ዶ? ወዲ ኣስመራ ደካ ትዕካ፣ ጉራኤለ ተለካሲ ሕተተን፣ ዋ። ክንደይ ኣባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ኣታ ኣባጊዕ ብሽመን ጥራሕ ዝፈልጥ። ኣታ ዝወዲዋ። ኔን ሕቶ እኳ እዩ፣ ሕቶ፣ ሕቶ፣ ሕቶ። መጀባ ከይጸላእካ እባ ከምኡ ትብል። ክንደይ ኣባጊዕ ትጓሲ ነርካ? ኣብ ቃሕውታ ኣባጊዕ ዝጓስያ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ ጽቡቅ ዘረብካ፣ ሕጂ ኣነ፣ ሕጂ ጽቡቅ ዘረብካ፣ ሕጂ ገዛ ኸራይ፣ ወዲ ኣስመራ ገዛ ኸራይ ነበር። ኣታ ተዛረብ ዶ ዝሓተካ ዘለና፣ ባእ። ዘዝበልኩ ኣነ፣ ኣታ ወዲ ኣስመራ ደካታዕ፣ ወዲ ኣስመራ ይካታዕ፣ ባእ። ኣዝማሪኖ ከለኻ ትካታዕ፣ ባእ። ወዲ ኣስመራ ኣፍ ኣፍ ይምለስኒ፣ ደሓር ቆበ ቢሉ ይዛረብ። ሓንቲ ግዜ እንዶ ታንካ ኢኻ፣ ባእ። ሓንቲ ግዜ እሞ። ታንካ፣ ወዲ ኣስመራ ኣፍ ኣፍ ይዛረበኒ፣ ማለት ኣስተውዒሉ ስለ ዝዛረበ። ካብታ ገዛ ኽራይሲ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኽራይ ከም ዝነበርኩሲ። ዝገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ይመስገን፣ ገዛ ኽራይ ሲሎም። መኪና ድማ ኣነ ወዲ ቃሕታሲ ናይ ገዛ፣ ኣቦይ ምን በዓል ሓዳር ዲኻ ነርካ? ጠማስ። ኣቦይ በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ከ፣ ናይ ፋዘር ገዛ ኣለኒ፣ ናይ ፋዘር ገዛ ኣለኒ፣ ንዓይ። ናይ ፋዘር ገዛ ስታ ነይሩ ንዓይ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። ጨንቐና ብዙሕ ትራማ ኣለና ንዓና። ትፈልጡ ደቂ ኤረይ? ንሕና፣ በቃ፣ ንሕና እዚ ምድሪ፣ እዚ ሓበሻ መዓት ጭንቀት ኣለዎ፣ መዓት ትራማ ኣለዎ። ኣተዓባብያና ንባዕሉ ትራማ እዩ፣ በቃ። መምሃራን በትሪ ገይሮም ስልቕ ኣብሉና። እዚ ህይወት እኮ ኣይኮነን ዝሓለፍናዮ። ህይወትና ናስትጋዓ መዓኮርካ ሸጥ መምህርካ ሃርመካ፣ ደርከበ ጎረቤትካ ሃርመካ፣ ስድራኻ ሃርሙኻ። ኩሉ በቃ ብማህረምቲ ብጎነጽ ኢና ዓቢና። ብጎነጽ ዓቢና፣ በርበረ ዓጠቐ ህይወትና። ናይ ውግእን ወረ ውግእን ከዓ ትራማ ኣሎ። ኣብዚ ምስ መጸኻ ሕጂ ትጭነቕ ዘይከውን ሃለውስያ ገብረልካ ንኽትጭነቕ ከዓኒ በቃ ምኽንያቱ እቶም ዝሰርሑ ስራሕ ዘለዎ ሰሪሑ ስለ ዝመጽእ፣ ደኺሙ ስለ ዝመጽእ፣ ተሓጺቡ ገለመለ ነዚ ቲክቶክ ዘይርእይዎ ብዙሓት ኣለዉ እቶም ዝሰርሑ። እቶም ዘይትሰርሑ ግን 24 ሰዓት ኣይትድቅሱን ኢኹም። እንድሕር ዘይትድቅስ ኮይንካ ከዓኒ ንጭንቀትካ መሊስካ እንዳዓበኻዮ፣ እንዳዓበኻዮ፣ እንዳዓበኻዮ ትኸይድ። ትፈልጡ ዶ? እንዳዓበየ፣ እንዳዓበየ ምስ ከደ ሽዑ እንዳመጅነንካ፣ እንዳመጅነንካ፣ እንዳመጅነንካ ትኸይድ። ኣብ ክንዲ እዚ ኩሉ ግን ነብስኻ ኮምፎርተብል ክስማዓካ ከሎ፣ ናይ ጭንቀት መንፈስ ክመጸካ ከሎ፣ ክትጭነቕ ከለኻ፣ በቃ ምስ እግዚኣብሄር ክዛረብ እየ ገለ ኢልካ ምስ እግዚኣብሄርካ ትዛረብ ገለ በለ። ወላ ምስ እግዚኣብሄር ንኸይትዛረብ እዩ ዝፈታትነካ ዝርጉም ሸይጣን። ጸሎትካ ጀሚርካዮ ዲኻ ወዲእካዮ ዘይርድኣካ ፈታተነካ፣ ካብ ስርዓት እዩ ዝፈታተነካ ሸይጣን። ግን ሕጂ ናይ ጭንቀት ቁሩብ ተይጭነቕ ክትብሉ ከለኹም፣ ዝተጸለለ ጥራይ ኣይኮነን ንዶክተሩ ከይዱ ዝነግሮ፣ ናብ እንዳ እንታይ ማለት፣ ናብ እንዳ ሳይካታሪስት ዝኸይድ፣ በቃ ኣብ ውሽጥኻ ተዓቑሮ ነገር ኣሎ። መሓዛ እንድሕር ዘይብልካ፣ ኣብ ውሽጥኻ ተዓቑሮ ነገር ንሰብ ክተካፍሎ፣ ተካፍላ መሓዛ የብልካን። ሕጂ ኣብዚ ናህና ሕብረተሰብ ነዚኣ ተነጊረያስ ክትነግረለያ፣ ነዚኣ ተነጊረያስ ክትነግረለያ ገለ ኢሉ ኣብ ውሽጡ ልቡ ምሽ ይሕዞ፣ እቲ ደናውጾ፣ እቲ ደጨንቆ ገለ መለ ኣብ ውሽጡ ሕዞ ምሽ፣ ኣብ ውሽጡ እንዳሓዞ፣ እንዳሓዞ ነብሱ እንዳተሃሰየ፣ እንዳተጨነቐ፣ እንዳተጨነቐ፣ እንዳተበለ እዩ ዝኸይድ ሰብ። ሕጂ ኣብ ክንዲ ከምኡ ግን መሓዛ ኣይተድልየኪ፣ ዓርኪ ኣየድልየካ፣ መሓዛኻን ዓርክኻን እንድሕር ዝኾነ ኮምፎርተብል ክስምዓካ ከሎ ናይ ኢልፎር ትሓተኒ ኣለኻ? ተደራሽ ክትኮኒ ኢኺ፣ ኣነ ግን ምልክዕቲ ስለ ዝኾንኩ እየ የፍቅረኪ ኣለኹ። ካብ መፍሽኽሽኽ ትለኺ። ሕቶኻ ገሪሙለይ ዋይ፣ ናሎም ቆልዑ ግን ተብዝሕዎ ኣለኹም ዶ? እንታይ ኮይና ኢና፣ እንታይ ኮይና? ትሕቲ ዕድመ ምዃንኩም ኣይትፈልጢ፣ ቀንሸይ። ንስኺ ዝሰደኒ ክዲ ትሕቲ ዕድመ ዲኺ ባየ ትኸይና? ላይ ድኻ? እወ። ሲ ላይ ይረየኒ፣ እንታይ፣ ከንዲ ናይ ኻን ኢኻ? ታሞ እዩ፣ እንታይ እኒካ ኮይኑ? ተስፋ ኣይ፣ ኣለዋ። ግዜና ማይ ትቆተልና ኸዚ ኣነ በቃ ነጊረክኒ እኮ ሽኮር ብጣዕሚ የፋትሐኪ እሱ። የፋትሐኪ? እዎ፣ ፈትየካ እየ ድሕለየልክኒ ሽኮር የላ። ድሕር ድሕረኺ ዋላ ገዛ ከስኽፈል። ንዓናይ ጠፊእካ ገዛማ፣ ገዛ ጠፊእካ ኢኻ ትመስል እኮ። ኦ፣ ኣነ ገዛ ንዓንቲ ጠፊእካ ገዛ ሳብ ኣለኩ። ቀውለል ትብለኻ ኢኻ ትመስል። ገዛ ወሲደ ምሳይ ትውዕል ትጫወት ትኽእል ኢኻ፣ ሃም ሓወይ ማለት እዩ። ህፃን ቆልዓ ብጣዕሚ እየ ዝፈቱ ኣነ። ወረ በስመ ኣብ፣ እንግሊሽ ሰሚዐ፣ ኣነ እኮ ህፃን ይኹን ከለኩ ኣለኹ። መጀመርያ ዝለበልኩ መልስለይ እሞ ግዜ ይትክተለይ ክኸዳ ኣነ። ናይ ብሓቂ ኸድኻ? እው፣ ዋይ፣ ኣታ ተኣትላ። ናይ ብሓቂ እዋ። ምስ ሰብ ኒኻ ኢኻ፣ በቃ ወይ ዝኾነ ሰብ ልኢኽካ ከምኡ ወላ ኢልካ? ዎ፣ ኣብቲ ሓፍተይ ዓለየ፣ ድሕሪ ተጠራጢርክሊ ዋላ መታወቂያ ከምፅልኺ እየ ሽግር የብሉን። ብቻ ጨለየኒ ይብለኪ ኣለኹ። ዋይ፣ ኣረ ናብዚ ገፅኺ ገሪ። ታማ ኮይንኺ ትሞት ዘለኺ። ኣታ ስነ ስርዓት ግበር። ዋይ፣ ገሪ፣ እንታይ ኮይና ኣታ? ናብ ቦታ እኮ ኢኻ መፂኻ ትጭቕጭቐኒ ኣለኻ። ፍቕሪ ሓቲተኪ ስነ ስርዓት ገሪ ትብልኒ። ኧረ፣ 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 እንታይ ማለት ኧረ፣ እዩ? ዋይ፣ ንስኹም ፍጠኒ ሕሰውኒ እሞ። ሱቕ ዶ ክብል፣ ሱቕ ኢለ ለይምልስ ኣለኻ? አ? ሱቕ ዶ ክብል? እንታይ እየ ብድብድብኪ? ከስኽስ ቆንጆ ኢኺ ብጣዕሚ፣ ስረዮ። ምሰት የልኺ ድኺ? አ? ኢድኻ እሞ ለቓቐኒ። ኣረ ኖርማል እዩ፣ በቃ መርሓን። ክፍል ለቓቐኒ። እሺ፣ እሺ፣ እንታይ? መልስለይ ፍጠኒ። ኣብቲ ነበርካዮ ትኸድ? ወይ ኣነ ድማ እኮ ክኸድ እሞ ንገርኒ፣ እሺ። እሺ፣ ኣቦኽን ኣናኽን የውኻ ዶ? ዎ፣ እንታይ ኢልክዮም? ማለተይስ ሓባሪ የብልካ እንታይ ክትኮን። ሽማግለ ክልኽልኺ? ዝሕብረካ ሲኢንካ ከይትኾን ጠፊእኻ ወይ ደሞ ኣቦይ እኒኤ ኢለ የብልካ ከይትኾን። ኣቲ ትደለኺ፣ ናብ ደለኽዮ ቦታ ክኽብለኪ እየ። መጀመርያ ንብለኪ ኣለኹ መልስለይ ወይ ኣነ ይፋትሐኪ። ኧረ፣ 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 ኣለጉ። ፍጠኒ፣ ፍጠኒ። ኣቐለልኹ። የፋትሐኪ? እወ፣ ይፋትሐኪ። ግራ ኣቲና ኣነ በቃ፣ እንታይ ዓይነት መዓልቲ እዩ? እንታይ እዩ? እንታይ እዩ? ኣቲ እንታይ እዩ? መዓልቲ ታሪኽ መዓልቲ እዩ እሞ ንፍቕሪ ሓቲተኪ ድዩ? እንታይ ዓይነት መዓልቲ ትብሊ? ኢድ ብረኪ ድዩ? እንታይ ይሰምዕ ኣለኹ? ከምዚ ገጢሙኒ ይፈልጥ መጀመርያ። ንወዲ ሰብ ሕጊ ኣየንብሮን እዩ። ዘንብሮ ሕልና እዩ። ልክዕ፣ ልክዕ። ሕልና ድማ እንታይ ምስጋ፣ ከምዚ ትሪያንግል እያ ብለዋ ገሊኦም ምሁራት፣ ከምዚ ትኾልል እያ። ትወግኣካ እንድሕር ኮይና፣ እወ። ስነ ስርዓት ኢኻ ትገብር፣ ጽቡቕ ኢኻ ትሰርሕ። እወ። እንድሕር ንሳ ላሕሊሓ፣ ናብ ኣራዊት ኢኻ ትቕጸር። ኣሃ፣ ጎዲማ። ንሳ እንድሕር ጎዲማ፣ እንድሕር ላሕሊሓ ከምዚ፣ እወ። ላሕሊሓ፣ ሸረረረረረ ስለ ብጀካ መኽሰብካ ኣይግድሰካን እዩ። ይጥመዩ። ዋላ እቲ ዘለካ ሓምሊ ከማን ደፊኦሞ ዝኸዱ ኣለዉ። ንሰን ካይትበልዕ። ሕጂ እንታይ ማለት እየ ምስካ? ወዲ ሰብ ካብ ከብዱ ንታሕቲ ዳርጋ ምስ ከልቢ ተዛሚዱ ማለት እዩ። እታ ዘይሰርሕ ተኾይኑ እወ። ልቢ ኮይኑ ይስምዓኒ ኣነ ሕጂ ማለት እየ። ልክዕ። ብስነ ፍልጠት ብናትካ ትንታነ እዩ። ብናተይ ትንታነ እዩ። እወ። ልቢ ሕጂ እንታይ ብልቢ ተፍቅር፣ ብልቢ ትምካሕ፣ ብልቢ ትጀሃር። እወ። ብልቢ ግን ብልቢ ኣይተመዛዝንን ኢኻ። ሕጂ ኣብ መንጎ ልብን ኣብ መንጎ ሓንጎልን ርክብ እንድሕር ኣሎ እንታይ ሓንጎል ንልቢ ትዛረባ፣ ተጠንቀቒ፣ ትጋገዪ ኣለኺ፣ ዘይስራሕኺ ትሰርሒ ኣለኺ። ንምሳሌ፣ ዘይሰበይትኻ ቃሕ ትብለካ ልቢ እዩ፣ ኖ? እቲኣ መጺኣ እንታይ ትብላ? ሕጂ ኣእምሮ ኣለዎ ዝበሃል ንሱ እዩ። ልቢ ዘይደረጃኺ እንድሕር ኢላታ ተዓሪኻ ኣለኻ ማለት እዩ። ልቢ በይና እንተኸይዳ ባዕልኺ ትፈልጢ ኢላታ ንሓንጎል እወ። ኣይራኸባን እየን ክልቲኤን። ኦኬ፣ እቲ ሕልና የለን። እወ፣ እቲ ሕልና የለን ማለት እዩ። ጓል ኣንስተይቲ ዓይኒ ሰብ ተሃልይዋ ሓዳር ኣይትገብርን እያ። እንታይ እያ ትብል? ካብ ምችኡ፣ ጸጉሩ፣ ዓይኑ ወዘተረፈ ትብል ጸኒሕ እሞ ንመን ሽሙ ዶ እንተኢልካያ፣ ብኣነስ እዚ ከምዚ ኮይኑ፣ መን ሽሙ ከ እንተኢልካያ፣ እዚ ከምዚ። ቂንጣሚንጦ ክተውጸሉ ዕድሜኣ ምስ ሓለፈ ኣብ መጨረሽታ ተስፋ የቑርጻ። እቲ ምስኣ ዘሎ መንፈስ ምስኣ ከሎ እንታይ ዝገብር መስለኩም? ከምዚ መሰለ፣ ከምዚ ትመስለ ትብል እሞ ሓዳር ኣይትገብርን። ንበይና ትተርፍ። ዕድሜኣ 30ታት ምስ በጽሐት ተስፋ ከቑርጻ ይጅምር። በዚ ሰዓት ተዘይወሊድኪ፣ በዚ ሰዓት እዚ ኢሉ ብሕልና ስለ ዝርብሻ ኣብ መጨረሻ ኣብ ኣልኮሊዛት እያ ትወድቕ። ዋላ ትምህርቲ ሰንበት በሉ፣ ዋላ ግበለገሉ፣ ዕድሜኣ ንየው ምስ በጽሐ መጨረሻ ተስፋ ቆሪጻ እንታይ ከም ዝገብራ፣ ኣዲኣ እንታይ እያ ክትብላ? ከይወለድኪ ከይዘመድኪ 30 ዕድመ ገይረ ኢልኪ ክትጭቕጭቓ እያ። ምስኣ ዘሎ መንፈስ ከኣ ሕጂ ደኣ እሞ መን ቁልሕ ኢለ ክርእየኪ፣ መልክዕኪ ረጊፉ እንድዩ ወዘተረፈ ክብላ እዩ። ኣብ መጨረሻ ዘይሰብ ሰብ ኢላ ኣበይ እያ ክትወድቕ? ኣብ ቁማር እጂ፣ ኣብቲ ምንም ቁም ነገር ዘይብሉ። ምኽንያቱ እቲ ዝነዓቐቶ ዋግኡ ትኸፍሎ ኣላ። ሰይጣን እዩ ዘኽፍላ ዘሎ። ጥዒምካ ዝመጽእ ናብራ የለን። ይኹነለይ፣ ኣስምረለይ፣ ኣቕንዐለይ ናብራይ ኢልካ እዩ ናብራ ዝምስረት። እንተዘይኮይኑ ግን ግዜኡ ዘሕልፍ ወዲ ተባዕታይ እውን ከምኡ ኣሎ። እዚኣ ከተልካ ክላ እዚኣ ዳ ቆርጫጭ ኮይና፣ እዚኣ ሓጻር ኮይና፣ እዚኣ ዳ ከምዚኣ ትኸውን፣ እዚኣ ወዘተረፈ። ኣብ መጨረሻ ግን ከመይ ዝመሰለት፣ ከመይ ዝመሰለት ኣብ ጽርግያ ሸለ ዝነበረት መጽያ ህይወቱ ይተርፍ፣ ገሊኡ ይተርፍ፣ ዘርሞ ዘርሞ። እዋ፣ ትዕቢት ረኺባቶ ይበሃል። ግን መንፈስ ይጻወተሉ ዘሎ። ምኽሪ ዘድልዮ ሽዑ እዩ። ኣታ ወዲ ሓወቦይ፣ ንስኺ ንዓይ፣ ኣነ ንዓኻ ንዕቀካ፣ ኩላትና ፍጥረት እግዚኣብሔር ኢና። በብጸጋና እዩ ዘንብረና። ብቁመቱ ጥራሕ እንተ ጸዊዕካዮ ኮንካ፣ ናይ ቁመት ሕማም እዩ ዘለካ እምበር ናይ ቁም ነገር ኣይኮነን። ሰብ መምዘኒ ኣለዎ። ሰብ ሰብ ዘብሎ እንታይ እንድሕር ተባሂሉ፣ ሕጊ እግዚኣብሔር ብምፍጻም፣ ሰብ ብምኽባር፣ ሰሪሑ ወፊሩ ብምእታው። እግዚኣብሔር ኣካል ጎደሎ ገይሩ እኳ እንተፈጠሮ፣ ብልቢ ምሉእ ክኸውን ይኽእል እዩ። ዓይነ ስውር ዝምርዐው ከለዉ ልቦንኡ ርእዮም፣ ስንኩል ዝምርዐው ከለዉ ሕልንኡ ርእዮም። ናይ ወዲ ሰብ መምዘኒ ኣእምሮ ልቦናን ክኸውን እዩ ዝግባእ እምበር ቁመት ኣይኮነን። ኣይች፣ ኣነስ ሓፂር ሰብኣይ ኣይፈቱን፣ በላሕ ሰብኣይ ኣይፈቱን ትብል እንድሕር ኮይና፣ እዚኣ ዓይኒ ሰብ ዘለዋ ቁም ነገር ክትገብር ኣይትኽእልን። እመንኒ፣ ነቲ ሰብኣይ ምስ ተመርዐቶ ምስ በርሐ ገዲፋቶ ክትከይድ እያ፣ ፀጉሪ ትፈቱ እንተ ነይራ። ንሱ እዩ መርዓ፣ ሰብ ኣይኮነን፣ ፀጉሪ እያ ትምርዖ። ስለዚ እዚ ሽግር ንኹልኽን ናብራ ዝኸልአክን በዚ እዩ። ኣሽንኳይ ንስኺ ገጃፍ ማዕኮረ፣ ኣሽንኳይ ንስኺ ገጃፍ ማዕኮረ፣ ክንደይ ዘይረኣናን ሓዳሙ ኣስመርያ፣ ክንደይ ዘይረኣናን ሓዳሙ ኣስመርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ኣሽንኳይ ንስኺ ሞጥማጥ ከንፈርያ፣ ክንደይ ዘይረኣናን ሓዳሙ ኣስመርያ፣ ክንደይ ዘይረኣናን ሓዳሙ ኣስመርያ። ንዓናይ ትብለኒ በቲ ሕጻ ሕጻ፣ ንዓናይ ትብለኒ በቲ ሕጻ ሕጻ፣ ቆልዓ መሲልዋ ኣታ ዘየርህጻ፣ ቆልዓ መሲልዋ ኣታ ዘየርህጻ፣ ንዓናይ ትብለኒ በቲ ድንኩል ድንኩል፣ ንዓናይ ትብለኒ በቲ ድንኩል ድንኩል፣ ቆልዓ መሲልዋ ኣታ ዘየንኩል፣ ቆልዓ መሲልዋ ኣታ ዘየንኩል። ኮሊለ ሃሊለ ወዲ ተወሊደ፣ ኮሊለ ሃሊለ ወዲ ተወሊደ፣ ፊልም ምበልክዎም ካብ ኩሉም ኣብሊጸ፣ ካርሚ ምበልክወን ካብ ኩለን ኣብሊጸ። ፍትሒ ንኹስቶ፣ ፍትሒ ንኹስቶ፣ ፍትሒ ነብስኻ። እስከ ንጎ እንታይ ቆሪስኩም? እንታይ ቆሪስኩም ንጎ? ደቂስኩም ተርፍዱ። ኣብ ጥራይ ከብድኹም ጋሕ ኢሉ ከሎ ከብድኹም፣ እ? ንግሆ ንእሽተይ ዝጠዓም። ጻዕዱ እንታይ ይብልኻ? ወላ ቆጽሊ ሰንሰሊዕ ብላዕ ብሉኻ። ወላ ስፒናች ጸሚቕካ ስተ፣ ጥዕና እዩ። ንጎ ተሲእካ ኩባይ ሓምሊ ወላ ስተ። ሓምሊ በጽቢጾም እዮም ዝሰትዩ ጻዕዱ። ዝቐነየ ስጋ መታቲሮም ኣይበልዑን እዮም። ወላ ሓምሊ ስተ፣ ንጥዕና። ካብኡ ከዓ ርፍድ ምስ በለ ከዓ ንእሽተይ ከዓ ሰለስተ ኣርባዕተ ኩላሶ ጨቐም ተብል። በጢርኩም ተርፍዱ። ኣብ ኣፍኩም መዓት ኣስቤዛ ሓዲሩ መሊስኩም ናይ ትማሊ ዝነበረት ስፓጌቲ፣ ናይ ትማሊ ነበረት ፍትፍት እንጀራ ተውዕ ሰዓት 1 ከይበላዕካ ውዒልካ። ስጉርፍኦ ሙሉእ እንጀራ ሓዋዊስካ ባኒ ወሳሲኽካ ትበልዕ። ስግድ ኢልካ ሽዑ ኣብዚ መጺኻ ንዓይ ትጎስዓለይ። ኣብ ቲክቶክ ክሳብ ኤነርጂኻ ትውዳእ። ጠሓኒት ከብድኻ ጥሕን ኣብዛ ንዓና ጥሕኑና። በጃኹም ባ ሰብ፣ ሰብ ኩኑ። ሰብ ኩኑ። ዋ፣ በጃኹም ፋሽን ወዲቑ እዩ ስቕ ኢልካ ተቃውሞ። ኣንታ ልበይ፣ ክርድኣካ እኳ ኣይከኣልኩን። ነቓጽ ዲኻስ ድኹም? ትምሕል ጌጋታትካ ንኸይትደግም። ትምሕል ከም ብሓድሽ ንኸይተፍቅር። ግን ዘይትገብሮ። ኣነስ እንታይ ገይረካ? ኣብ ሓደ ዘይትሰምር። ሚላ ሓወይ፣ thank you, thank you, brother. ፍላወር ሰደድለይ ኣለኻ ቅድሚ ምማተይ። ክትመውት ኢኻ። እ? ክትመውት? ይህና ኢዳ፣ ንዘለኣለም ድየ መፅያ ነብዛ ዓለም? ዴብ ሓወይ እንድዒ፣ ተቐላጢፍካ ኢለ የለም፣ ሎምስ እንድዒ። ነይ፣ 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 እዮ። ተቐላጢፈ ኣይኮንኩን፣ ግን ነርካ መርዓን ሞትን ነይ ቀር ኢሎም፣ እቲ መርዓ እኳ ቀሪና ኣሎ፣ እቲ ሞት ግን ኣይቀርየንን። ይሄ መርዓ ዳ እንታይ ኮይኑ? ኣንታ ተኸዲብ ሲልካ ተቆርጽ ማዕተዋ ድኮላ። ሲልካ እዚ ናይ ድሕሪኦም ኣነ ኮይኑ ዝስምዓኒ ዘሎ። እመኑኒ በቃ። ጽባሕ ሓደ ኢና ምዃንና ፈሊጥና በጃኹም ገለ ንኹን። ኣነ ክቡራት ኣሕዋት፣ ጳውሎስ ወድና ብህይወት ከም ዘሎ እየ ዝኣምን። ከምኡ ድማ እዚ ሶማል ትርእይዎ ዘለኹም ዕለት 3 ወርሒ 3 ቅድሚ ወርሒ ኣቢሉ ካብ ጀርመን ሃማን ጠፊኡ። እዚ ቆልዓ ከም ጳውሎስ ክዛረብ ክእል ኣይነበረን። ከምዚ ናይ ዛረባ ቋንቋ ጸገም ነይርዎ። ኣብ ቤት ትምህርቲ ናብ ሽፕራኽሹለ እናኸደ እዮም ሰሪቆሞ። ጠፊኡ ማለት። እስካብ ሎምዓንቲ ደሃዩ የለን፣ ወላ ሓንቲ ኣይተረኸበን። ሕጂ ብብዝሒ ኣብ ጀርመን፣ ከምኡ ድማ ኦስትርያ፣ ኣውሮፓ ብሓፈሻ እዚኦም ኪድ ስማግለርስ ይብርትዑ ኣለዉ። ብዙሕ ዜናታት ብዛዕባኦም ይወጽእ ኣሎ። ሕጂ ኣብ ዩቲዩብ ሓንቲ ቪድዮ ኣውሪደልኩም ኣለኹ፣ ከይድኩም ስምዑ እሞ ኣብኡ ናትኩም ርእይቶ ሃቡና። ሓደ ሓውና ሓድካት ሰማታት ዝበሃል ሃማን ከምኡ ዓይነት ዘረባ ይዛረብ ነይሩ ቅድሚ ሓደ ክልተ መዓልቲ፣ ንዑ ሃማን እትየልኩም ኣለኹ። ኣይ ቲንክ ጳውሎስ ብህይወት ኣሎ፣ ሰባት ሒዞሞ ኣለዉ። ኩላትኩም ኣብ ዘለኹሞ ቦታ ኣብ ጭንቀት ንዘለኹም እግዚኣብሔር ጭንቀትኩም የፋኹሰልኩም። ነቶም ኣብ ጸበባ ዘለዉ እግዚኣብሔር ኣምላኽ ካብ ጸበብኦም ሰላም ኣውርደሉ።